عرست زينام ممحاش ماكرو قطبا التوتات شرف وصاي كعبن زغبا واقع عب مهدان عبي قدا كم زلو تحبيرون كاب وصاي ذاتو مرتتات بوش تعدي بمتكا شرف وصاي الناترف زلو سوهافتي قطروم كاب وان نوسا كم زركب تقريتو كاب زيناتاي بريزيدنت روسيا فلاديمير بوتين نابلو علي مسارة لمعات يوكرين متقعتي كيف تم تزازم محلاليفهم سلام تعنا هبلي زخوركم تملكتنا كمي تمسيو لك ساعات حد قوين له كم تلمود نساعات تلالو زيناتات حزنا مزينا لنا زيناتات ندمرحكم سخم سنة أنا برهان فسام فلما بحصرت زيناتات كنجمر كاب عبالات بايتو كالتزبي نزل علو حطوتات قدما مستر أبي أحمد ملاش كمسو تقليز لهم قدما مستر أبي أحمد صباح بايتو كالتزبي ترخيبهم كاب عبالات بايتو نزل علو حطوتات مبري كمزو تقليز لهم تم قدماي مينستر صبصابا فصاصما قدماي منفق بجت عامت 2017 منغستي فدرال مبغسي بمغبار اب زكايد وعلى ترخيبهم نحطوتات ابالات اتي بايتو كبرو يوم تبايلو تصبيت يغبر ኢትዮጵያ ኣብ ሞንጎ አዲስ አበባን ሪያድን ዝካየድ ሕጋዊ ዝውውር ሰባት ንምክልኻል ምስ سعود عرب بمتحبار كمتسرح قليزا منستر قدات وصاي جيلون تيموتيوس مس مكتل منستر قدات وصاي سعود عرب والد بن عبد الكريم الكيريجي اب كليتياون زباون قدات ديبوم تزات يملوم اب زاتهم دما كليتين هاجرات اب عود ايكونومي ركبن بزبلت ان متنقار كم زغبا غليصوم والد بن عبد الكريم الكيريجي بوغنوم رياض مس ايثيوبيا بمتحبار كم تسرحم غليصوم زلوم بتمساسال زينا منستر ديتا قدات وصاي امباسادر مسغانو ارغا مس سعود عرب مزنوم متاسسار ايكونومي كليتين هاجرات اب زطنخرل مغدي زي حغاوي ازواور تسبات بحبار مكلخال اب زخيل قداتن طميتوم تهزات يوم ኢትዮጵያን ዚምባብዌን ቁጠባዊ ምትሕባርን ንምሕያል ምስ ምዕምዕን ተሓቢሮም ሚኒስትር ገንዘብ አሕመድ ሽዴ ምስ ሚኒስትር ገንዘብን ልምዓት ቁጠባን ዚምባብዌ ሙቱሊ ኢንኩቤ ተዛትየምሎም ኣብዘቶም ድማ ክልቲኦም ወገናት ብሓባር ምስራሕ ኣብ ዝኽእልዎም ቀንዲ ስራሕቲ ሪፎርም ፖሊሲ ኢኮኖሚ ትኩረት ገይሮምሎም ሙቱሊ ኢንኩቤ ኣብቲ እዋን ዚምባብዌ ካብ ኢትዮጵያ ውፅኢታዊ ስትራቴጂ ኢኮኖሚ ልምዲ ክትወስድ ከም እትደሊ ገሊፆም አይት አሕመድ ሽዴ ቦጎኖም ኢትዮጵያ ምስ ዚምባብዌ ዘለዋ ርክብ ንምጥንኻር ድሌት ከም ዘለዋ ብምሕባር ኢትዮጵያ ውፅኢታዊ ትግበራ ስትራቴጂ ኢኮኖሚ ልምዳ ንምሃብ ድሉቲ ምዃናኦም ተዛሪቦም ኣብ ቀጻሊ ልውውጥ ልምድን ምትሕባርንን ንምምችቻው ዘኽእል ጉጅለ ቴክኒክ ስራሕ ንምጥያሽ ኣብ ስምምዕነት ምብፅሖም ካብቲ ሚኒስትር ዝተረኸበ ሓበሬታ የረድእ ድሕሪ ምትግባር ትካላዊ ሪፎርም ፖሊስ ፌደራል ኣብ ዓውድታት ምርመራን ምክልኻል ገበንን ሩኡይ ለውጥታት ተመዝጊቦም ክብሉ ኮሚሽነር ጀነራል ፖሊስ ፌደራል ደመላሽ ገብረ ሚካኤል ገሊፆም ኣብ ፖሊስ ፌደራል ኢትዮጵያ ዝተወገኑ ስራሕቲ ሪፎርምን ብሓፈሻም بهزبي زلعلو حتتاتن بمدهاب كوميشنر جنرال دملاش قبر ميكائيل أب زهبو مبرهي نصا زي شراون بقعات زلون تكال بوليس بمسراتو سلام دحنتن نمرغغاص እና በርኮቶ ዝርከባ አስተዋጽኦ ዕዙዝ ከም ዝኾነ ተዛሪቦም أب زحلفو سرعتات بوليس حاويسوم كالوت تكالات ጸጥታን ትካላዊ ናጽነትን ዘይ ሸራውነትን ቁመኖኦም أب ሕቶ ኣትዩ ከም ዝነበረውን ኣዘኻኺሮም لوطي بوليس نزي ጸገም ንምፍታሕ ካብ ሓሳባዊ ለውጢ ጀሚሩ ዝወሰዶም ስጉምታት ሪፎርም እቲ ትካል ነፃን ዘይሻራውን ከም ዝገብሮ ድማ ገሊጾም እዮም ፖሊስ ካብ ፖለቲካ ሃይማኖት ዓሌትን ቅጥፈት ሌብነት ኔትወርክን ዝረሓቐ ብምዃን ሃገር ንምስጋር ብዘኽእል ቁመና ክጥያሽ ከም ዝተገብረ ተዛሪቦም ኣለዎም
ትካላዊ ሪፎርም ፖሊስ ፌደራል ተግባራዊ ካብ ዝኸውን ድሓር ኣብቲ ሃገር ገበን ኣብ ምክልኻልን ምርመራ ገበንን ኣገደስቲ ምዕባለታትን ተመዝጊቦም እዮም እውን ኢሎም ፖሊስ ሰላም ላዕለዎት ትካላት ትምህርቲ ተሃገር ንኽረጋገጽ ከምኡውን መርሃ ግብርታት ሃገር ለኸም ፈተና ብዘይ ጸገም ክካየዱ ኣብ ምግባር ልዑል ግደ ከም ዝተጻወተ እውን ተዛሪቦም ሓይሊ ዓቃቢ ሰላም ኢትዮጵያ በሶማሊያ ዓቕሚን ዘይብሎም ወገናት ሓገዝ ምግባሩ ተገሊጹ ኣብ ሕብረት ኣፍሪካ ልኡኽቶ ምኽባር ሰላም ኣብ ሶማሊያ ዝርከብ ሓይሊ ዓቃቢ ሰላም ጾም ረመዳን ምኽንያት ብምግባር ንዓቕመ ደካማታት ሓገዝ ምግቢ ገይሩሎም እቲ ሓገዝ ኣብ ደቡባዊ ሶማሊያ ክልል ጌዶ ከተማ ባርዴሬ ኣብ ትሑት ብርኪናብራ ንዝርከቡ ወገናት ዝተገብረ እዩ ተባሂሉ እቶም ኣባላት ሰራዊት ካብ ስራሕቲ ጸጥታ ሓሊፉ ሰብኣዊ ሓገዝ ምግባር ከም ዝቕጽሉ ኣብቲ ዞባ ኣዛዚ ሰራዊት ኮሎኔል ሞላ ሹመት ኣረጋጊጾም ኮሚሽነር ዲስትሪክት ባርዴሬ ኢስማኤል ሼክ ዓብዲ ሰራዊት ኢትዮጵያ ንዝገብሩ ሓገዝ ምስጋና ምቕራቦም ካብቲ ልኡኽ ዝተረኸበ ሓበሬታ የረድእ ሶማያ ኢትዮጵያውያን ናብ ስዑድ ዓረብ ንምልኣኽ ዘኽእል ስምምዕ ንክኽተም ኣምባሳደር ኢትዮጵያ ኣብ ስዑድ ዓረብ ዶክተር ሙክታር ከድር ሓቲቶም ኣምባሳደር ዶክተር ሙክታር ከድር ምስ ሚኒስትር ጉዳያት ወፃኢ ስዑድ ዓረብ ዳይሬክተር ጀነራል ጉዳያት ኣፍሪካ ሳቀር አል ቆራሺ ክልቲአን ሃገራት ኣብ ልምዓትን ኢንቨስትመንትን ምትሕብባርን ንምጥንኻር ኣብ ዘኽእል ጉዳያት ሂቦም ምዝታዮም ተገሊጹሎም ኣብ ስዑድ ዓረብ ኣብ ማእኸላት መጽንሒ ዝርከቡ ኢትዮጵያውያን ናብ ሃገሮም ዝምለሱ ከይዲ ብክልቲኦም ወገናት ዝግበር ምትሕብባር ተጠናኺሩ ከም ዝቕጽል እውን ተሓቢሩሎም ኣምባሳደር ሙክታር ከድር ሰብ ሞያን ውሱን ሞያ ዝሓዙን ኢትዮጵያውያን ናብ ስዑድ ዓረብ ንምልኣኽ ዘኽእል ስምምዕነት ንምኽታም ሓቲቶም እዮም ሳልሳይ ፎረም ማዕድን ኣፍሪካ ኣብ ከተማ አዲስ አበባ ምክያድ ምጅማሩ ተገሊጹ ማእኸል ልምዓት ማዕድናት ኣፍሪካ ዘሰናዶቲ ፎረም ራእይ ዓወታት ፈተናታትን ዕድላትን ማዕድን ኣፍሪካ ብዝብል መሪሕ ሓሳብ እዩ እናተኻየደ ዝርከብ ኣብቲ ፎረም ኣባል ሃገራት እቲ ሕብረት ተወሳእቲ ዓውዲ ማዕድን መሓዙት ልምዓትን ተወከልቲ ዓለም ለኸ ትካላትን ተሳቲፎም እቲ ፎረም ክሳብ 12 መጋቢት 2017 ዓ.ም ዝጸንሕ እንትኸውን ኣብ ዓውዲ ማዕድን ዘለው ዕድላት ፈተናታትን መፍትሕን ዝጠመተ ዘተ ከም ዝካየድ ድማ ተሓቢሩሎም ማዕድ ዜናኹም ትከታተሉ ዘለኹም ተመልከትና ሕዚ ድማ ብዝርዝር ናብ ዝሓዝናም ዜናታት ክሕልፈኩም ምምሕያሽ ማክሮ ቁጠባ እታወት ሸርፍ ወፃኢ ከዓብን ዝቕባብ ዋጋ ኣብ ምህዳን ዓብዪ ግደ ከም ዘለዎ ተገሊጹ ቤት-ጽሕፈት ቀዳማይ ሚኒስትር ካብ ዝተፈላለዩ ክፋላት ማሕበረሰብ ዝኣከቦም ሕቶታት እቲ ዘፈር ንዝምልከቶም ሚኒስትራት ኣቕሪቡ መልሲ ከም ክወሃበሎም ገይሩሎም ንጸብጻብ ቶማስ ሃይሉ መርሃ ሰላም መረሳ
ቤት ጽሕፈት ቀዳማይ ሚኒስትር ካብ ማሕበረሰብ ዝለዓሉ ዝተፈላለዩ ሕቶታት ንምምላስን ናይ ሓሶት ሓበሬታታት ንምቅላዕ ዝምልከቱ ሚኒስትር ዘፈራት መልሲ ክህብሎም ገይሩ እዩ። ቶም ሕቶታት ካብ ዝተፈላለዩ ክፋላት ማሕበረሰብ ዝተኣከቡ እንትኾኑ ምድንጋራት ብምግላህ መንግስቲ የሳልጦም ዘሎ ዕማማት ቁሉሕ ምግባር ዝዓለሙ እዮም። መምሕያሽ ማክሮ ቁጠባ ብመዳይ ምህዳእ ናብራ ዘምጽኦ ለውጢ የለን ዝብል ርእይቶ ካብ ማሕበረሰብ ተልዒሉ እዩ። ትምምሕያሽ ብመሰረታውነት ዝተዛብአ ምህዳር ቁጠባ ማዕራሪ እዩ ኮይኑ ግና ክቅረፉ ዝግብኦም ካልኦት ጸገማት እውን ከም ዘለዉ ኣብ ዝተወሃበ መልሲ ተሓቢሩ እዩ። የኑሮ ውድነቱ በእጥፍ ጨምሯል የሚለው ካቴጎሪክሊ ሐሰት ነው። ምኽባር ናብራ ብዕጽፍ ወሲኹ እዩ ንዝብል ብመሰረት ስልሒት ዘይርትዓዊ እዩ። ቅድሚ ምጥዕራይ ዕዳጋ ሸርፊ ወጻኢ ብዙሓት ናብ ውሽጢ ዓዲ ይኣቱ ዝጸንሑ ሸቐጣት ነቲ ጸሊም ዕዳጋ ተደሪኾም ይሳለጡ ዝጸንሑ እዮም። ብዘይ ቀጥታ መንግስቲ ዕድጊቶም ዝፍጽሞም ዘበናዊ ድኾን ነዳድን እቲ ምምሕያሽ ናብ ትግበራ ምስ ተናዮ ብፍሉይ ኣግባብ ጥንቃቐ ተወሲዱ ምድላዋት ባይታ ክሕዝ ተገይሩ ስለ ዝነበረ ኣቐዲምና እውን ፖሊሲ ምሕደራ ገንዘብን ውስን ብምግባር ሃገራዊ ባንክ ድማ ኣብ ቁጠባ ዝዘዋወር ገንዘብ ብጉብኢ ቆጻጸሮ ብምጽንሖን ብመዳይ መፍራይነት ንዓሞ ዝጸንሐና ተግባር ዕውት እንዳኾነ ብምምጽኡ ብጣዕሚ ብዘስደምም ኣግባብ ዘባብ ወጋ እንዳነከየ እዩ መጽኡ። እዚ ማለት ግና ዘሎ ጠለብ ኣብ ዘለዎ ኸይድይብ ይገበር እምበር ውልቀ ሰባት የሃሲ ዘሎ ጸገም ተኣልዩ ማለት ኣይኮነን። ሕጽረት ሸርፊ ወጻኢ ኣብ ዝተፈላለየ ዘፈር ዝፈጥሮ ጸገም ከቢድ እዩ። ብፍላይ ንዘፈር መፍርያይ ብልዑል ይሓሲ መፍረይ ትካላት ብሕጽረት ሸርፊ ወጻኢ ተዓጽዮም እዮም ዝብል ርእይቶ ማሕበረሰብ ልዒሉ ዝነበረ እንትኾን ኣብ ዝተፈላለየ ዘፈራት ኣታዊ ሸርፊ ወጻኢ ወሲኹ ምዃኑ ግን ተገሊጹ እዩ። ፋብሪካዎች በውጭ ምንዛሪ ጥረት ምክንያት በመርህ ደረጃ ሊቆሙ ይችላሉ። መፍረይ ትካላት ብሰንኪ ሕጽረት ሸርፊ ወጻኢ ከም መርህ ደው ከብሉ ይኽእሉ እዮም። ኮይኑ ግና ካልኦት ብሰፊሕ ክግለጹ ዝኽእሉ ነገራት ግን ኣለዉ። ካብ ሃገራት ወጻኢ ኢትዮጵያውያንን ትውልደ ኢትዮጵያውያንን ናብ ስድኦም ዝሰድዎ ገንዘብ ንምዝን ከለና ካብ ዝሓለፈ ዓመት ተመሳሳሊ እዋን ብ14 ሚእታዊ ወሰኻር እዩ። እዚ ማለት ካብ ዝሓለፈ ዓመት ዝሐሸ ርካቦት ሸርፊ ወጻኢ ኣብቲ ዕዳጋ ከም ዘሎ ይርኢ። ኣብ መሓዙት ልምዓት ተሪኡ ዘይፍለጥ ርኢና ኢና። ዝተረኸበ ሸርፊ ወጻኢ ኣብ ዘሕለፍናዮ 7-8 ወርሕ 3.9 ቢልዮን ዶላር ዝጽጋዕ እዩ። ካብ ዝሓለፈ ዓመት ኣዕርዩ ዝዛይድ ርካቦት ሸርፊ ወጻኢ ኣሎ። ብዘፈር ጥዕና ሆስፒታላት ብምስፍሕፋሕ ኣብ ህንጸት መሰረተ ልምዓት ጥዕና ዕውት ስራሕ ተሳሊጡ እዩ። ኮይኑ ግና ናብ ሃገራት ወጻኢ ንሕክምና ዝግበር ጉዕዞ ንምንካይ ንጥፈታት ይሳለጡ ምህላዎም ተሓቢሩ እዩ። በሀገራችን ውስጥ 82% የሕክምና አገልግሎት በመንግስት ጤና ተቋማት ውስጥ ይደረጋል። ናይ ሃገርና 82 ሚእታዊ ግልጋሎት ሕክምና ኣብ ናይ መንግስቲ ትካላት ጥዕና ዝሳለጥ እዩ። 18 ሚእታዊ እዩ ናብ ናይ ውልቀ ትካላት ኣምሪሑ ግልጋሎት ዝረክብ። ነዚ ንምዕባይ ስራሕትታት ክስርሑ እዮም። ኩሎም ግልጋሎት ኣብ ውሽጢ ዓዲ ከም ዘይርከብ ንፈልጡ ሓቂ እዩ። አንተወይ ከም ዝገለጽክዎ ሓገዝ ግልጋሎት ጥዕና ዝጠልቡ ከም ካንሰር ንዝኣመሰሉ ንምድጋፍ ዝተጀመሩ ስራሕትታት እንተሃለዉ እውን ነዚ ናብ ምዕራብ ክበጽሖ ዝግባእ ምብጻሕ የድሊ። ከምኡ እውን ምስ ወሊድ ዝተተሓዙ ተመሓላለፍቲ ዘይኮኑ ከም ሕማም ልብን ካልኦት ተጠቀስቲ ጸገማት ንምቕራፍ ምውዳድ ሰብ ሙያ ዝሓቱ ጸገማት ክገጥሙ ከለዉ ህዝብና ናብ ካልኦት ሃገራት ይገሽ እዩ። ነዚ ንምንካይ ብጠመተ ይሰርሕ እዩ ዘሎ። ብመዳይ ኣዋህባ ትምህርትን ምልውዋጥ ፍልጠትን ዘሎ ሃገዋፍ ንምምላእ ምምሕያሽ ስርዓተ ትምህርቲ ብምባል ንጥፈታት ባይታ ይሕዙ ምህላዎም ተገሊጹ እዩ። የትምህርት ሪፎርሙ አንዱና ትልቁ ስራው በተቻለ መጠን ሁሉም ኢትዮጵያውያን ህፃናት ተመጣጣኝ የሆነ ጥራት ያለው ትምህርት እንዲደርሳቸው ማድረግ ዋና ዓላማችን። ምምሕያሽ ትምህርቲ እቲ ዝዓበየን ዝቐደመን ስርሑ ብዝተኻለ መጠን ኩሎም ኢትዮጵያውያን ህፃውንቲ ዝተመጣጠነን ጽሬቱ ዝሓለወን ትምህርቲ ተበጽሓ ክኾነሎም ምግባር ቀንዲ ዕላማና ጌርና ኢና ንነጥፍ ዘለና። መንቀሊ ጸገም ጽሬት ትምህርቲ ብቐንዱ እንታይ እዮም ኢልና ብምንጻር ንዓሞም ዘለና ስራሕትታት ኣለዉ። መምህራን ብምስልጣን ዝሓሸ ግልጋሎት ክህቡ እንዳ ነጥፍና ኢና ንርከብ። ኮይኑ ግና ናይ ነዊሕ ግዜ ዕቁድ ጸገም ብምዃኑ ብቐሊሉ ዝፍታሕ ኢልካ ዝሕሰብ ኣይኮናን። ማሕበረሰብ ንዘልዕሎም ብርክት ዝበሉ ሕቶታት መልሲ ንምሃብ ፈተነ ተገይሩ እዩ። እዚ ንሓጓፍ ሓበሬታ መልሲ ብምሃብ ኣቢልካ ምስ ሓቂ ንምትዕራቕ ዕድል ዝፈጠረ ምዃኑ ተገሊጹ እዩ። ኣብ ከተማ ባህር ዳር ዝካየድ ዘሎ ልምዓት ኮሪደር ነበርትን በጻሕትን ካብ ናይ ቅድሚ ሕዚ ብዝበለጸ ብቃላይ ጣና ክዘናግዑ በሪ ዝኸፍት እዩ ተባሂሉ። ኣብታ ከተማ ዝካየድ ዘሎ ልምዓት እታ ከተማ ንዝተዓደለቶ ተፈጥራዊ ጽባቐ ዝያዳ ዘድመቐ ምዃኑ እውን ተሓቢሩ እዮም። በሪው ብርሃነ
ኣብ ከተማ አዲስ አበባ በመጀመር ዝተፈላልያ ከተማታት ኢትዮጵያ ተወሳኺ ጽባቐን ተሰማማዕነትን እናላበሰን ዝመጽ ዘሎ ፕሮጀክት ልምዓት ኮሪደር ንከተማ ባህር ዳር እውን ተወሳኺ ግርማ እናወሰኸላ ይርከብ ከም መብርሂ ቀዳማይ ሚኒስትር አብይ አህመድ ባህር ዳር መቼም ውብ ናት በተፈጥሮ የታደለች ናት ባህር ዳር ውቅብትያ በተፈጥሮ ዝተዓደለትያ ከባቢ አየራ ምቹዩ ንዑ ብስማማዕ መንገዲ ቅድም ክብል ከም ዝረአኽምዎ ፍላይ ናይ እግረኛ መንገዲ ኣዝዩ ሰፊሕ ብዝኾነ መልክዑን ብኣብዝሓ ድማ ግራናይት ዝተሓወሶ ኮይኑ ተሰርሒዩ እዚ ሰብ ብእግሩ ንኽንቀሳቐስን ብብስክሌት ንኽጓዓዝን ኣዝዩ ምቹዩ ቀዳማይ ሚኒስትር አብይ ኣብ ከተማ ባህር ዳር ዘሎ ከይዲ ልምዓት ኮሪደር ተዘዋዊሮም ኣብ ዝተዓዘብሉ አጋጣሚ ከም ዝበልዎ ኣብ ዝተፈላለያ ከተማታት ኢትዮጵያ ዘሎ ልምዓት ኮሪደር ካብ ከተማ ባህር ዳር ኣብ ዝሓሸ ተነጻጻሪ ሰላም በምዃን ዝሳለጥ ዘሎ ምዃኑ የዘኻኽሩ ይኹን እምበር ኣብ ከተማ ባህር ዳር ዘረአይዎ ሰለጤንን ኣፈጻጽማን ልምዓት ኮሪደር ጥሉል ሓሳብን ራእይን እንተዳሃልዩ ማሕለኻታት ሰጊርካ ሸቶኻ ከተዕወት ከም እትኽእል ዘረጋገጸ እዩ ዝብል ሓሳብ ይህቡ ከሌሎች ከተሞች ስራዎቻችን የባህር ዳር ለየት የሚያደርገው ካብ ናይ ካልኦት ከተማታት ስራሕትና ናይ ባህር ዳር ፍልይ ዘብሎ መርአያ ጽንዓት ምዃኑ እዩ ኣብ ውሽጢ ጸገም ኮይንካ እውን ምልማዕ ከም ዝከኣል መርአያ ከተማ እዩ ኣርባ ምንጭ ተሰሪሑ እዩ ልምዓት ኮሪደር ተጀሚሩ እዩ በአንጻራውነት ሰላሙ ዝሐሸ እዩ ጅማ ተሰሪሑ እዩ በአንጻራውነት ዝሐሸ እዩ ባህር ዳር እውን ብመንጽር እዚ እንትርአ ኣብ ውሽጢ ጸገም ኮይንካ እውን ሕልምን ትግሃትን እንተሃልዩ ከባቢ ምልዋጥን ልምዓት ምምላእን ከም ዝከኣል ዘመላኽት ኮይኑ የረኺበዮ እቲ ኣብታ ከተማ ዝካየድ ዘሎ ፕሮጀክት ነበርቲ ምስ ቃላይ ጣና ዘለዎም ምትእስሳር ንኽዓበይ ዝሕግዝ እዩ በጣም የሚገርመው ስራ ባህር ዳር ላይ ያየሁት ካብን ላዕሊ ግን ኣዝዩ ዝገርም ስራሕ ኣብ ባህር ዳር ዝረኣኽዎ ቅድሚ ሕዚ እቲ ማሕበረሰብ ንጣና ብቐሊሉ ኣይረኽቦን ነይሩ ብርክት ዝበለ ቦታ ተኸፊቱ ሰብ እናተንቀሳቐሰ ንክሪኦን ኣብኡ ከባቢ ንክደስን ዘኽእል ዘደንቕ ስራሕ ተሰሪሑ እዩ የኮሪደሩ በጣም ትልቁ ስራ ወይም ደግሞ የባህር ዳር ከተማ ልማት ትልቁ ስራ የጣናን ሐይቅ አክሰሰብል እንዲሆን ማድረግ ነው ለከተማው አብይ ውጽኢት ልምዓት ኮሪደር ከተማ ባህር ዳር ቃላይ ጣና ናፍታ ከተማ ተበጽሐ ምግባሪ ሕብረተሰብ ዋዕይ ኣብ ዝውስኸሉ ወቅቲ ካብ ጣና ዝመጽ ዝሑል ኣየር ንኸስተማቐሮ ዝሕግዝ እዩ ሓፈሻዊ ምንቅስቓስ ከተማ ባህር ዳር ሰላማዊ ምዃኑ ርኢና ኢና ነበርቲ ከተማ ባህር ዳር ብግድኦም ኣብታ ከተማ ዝካየድ ዘሎ ፕሮጀክት ልምዓት ኮሪደር ሰሓባይነት እታ ከተማ ዘራጉድን ተወሰኽቲ መዘናግዒ ቦታታት ሒዝሎም ዝመጸን ምዃኑ አረዲኦም በጣም ጥቅጥቅ ያለ ጫካ ነበረ ቆሻሻ ምናምን እየመጣ እዚህ ጋር ነበር የሚደፋበት እዚ ስፍራ ጓሓፍ ዝጓሓፈሉ ጽዑቕ ደን እዩ ነይሩ ሽዑ ዝነበሮን ሕዝን እንትዕዘብ ኣዝዩ ሓጎስ ዝፈጥር እዩ ኣነ ባዕለይ ዕረፍቲ ኣብ ዝኾነሉ እዋን ኣብ ዝመጽየ ግዜ ዘሕልፎ እዚ ከም ዝክኸውን ኢለ ሓሲበ ይፈልጥን ግን ብግዜ ዘይኸውን ነገር ስለዘየለ ኮይኑ እዚ በፊት ሚሊኒየም አደባባይ ነበረ እዛ ነበር ትሬኒንግ ምናረግና ቅድሚ ሕዚ ኣብ ጎዳና ሚሊኒየም ኢና ልምምድ ነካይድ ነርና ኣብቲ ቦታ ብዙሓት ዓይነታት ስፖርት ስለዝካየድ ልምምድ ንምግባር ኣይምቹ ነይሩ ንዓና ተባሂሉ ዝተፈለየ ቦታ ብዘይ ምንባሩ ዝጥዕመ ይነበረን ሕዚ ግና ደስ ብዝብል መንገዲ ንበይና ኢና ንሰርሕ ተመቹይና ኢና ልምምድ ነካይድ ተመልከቲ ሕዚ ድማ ናብ ዜና ዕዳጋ ኢና ክንሰግር ኣብ ኢትዮጵያ ካብ ወጻኢ ዝኣቱ ምህርትታት ብውሽጢ ዓዲ ብምትካ ሸርፊ ወጻኢ እናትረፉ ዘለዉ ሰብ ሃፍቲ ቁጥሮም ካብ እዋን ናብ እዋን እናወሰኸ ከም ዝርከብ ተገሊጹ
እቶም ኣፍረይቲ ካብ ወፃኢ ምዛኣቱ ምህርቲ ማዕረ ፅሬት ዘለዎ ምህርቲ የፍርዩ ምህላዎም ድሕሪ ምግላጽ ነቲ ምህርቲ ናይ ምጥቃም ባህሊ ከዓቢ ከም ዝግባእ እውን ተሓሳሲቦም እዮም ንጸብጻብ ብሩክታዊት ኣስራት ሙሉብርሃን ግርማይ ከም ስዕብ ክተወርበያ أبيت قطة بهجر مرأيا كم من جزء خون ملك عتات موسخ مرتن مفرعينتن حدا يوم تتكعت مرتاد دماء من مفرع هجر بمعباي هجر وأتوا كوسخ بمقبار حدش تعدل سراح نمفتاري حجزو يوم تقاماتي روبوت جارمنت يبالا حابل أسرة جمرة ولا تشي سبعة تلاينو تكالنا روبوت جارمنت يزبال أبكل تشحن شوعة عام تمرتنا سراح جميرنا بزنا برن 18 برن كابيتال أديس بزرخنا 15 برنينا سراح جميرنا أبز حزوان متى زبهالو مقبتات نفرنا لنا كاب كلتا ماشن ناب 84 ماشن بس هنا 64 نزخون زيجاتون عدل سرح فتيرنا أبز حزوان 15 مليون بر زبصح كابيتال لنا أول أي مثال عداقة كين ولا زجبرنا حسرة ترى أقحن زي سلطنة حيل سبني ماكرو إيكونومي تربحتي غيرنايو تتكات مرتات أو مشتعدي أم فريش توافر وافريتون كوز أي مزات مرتات مع رزق زلوا مردي ولا قوات فريو حزون أبك أبابله أجم كم زلوا على العلوم كلهم ديكاتات تتكات مرتات بمتقام نتزفر كبرتات وكم زقباء حبيرهم يوم لاغريتو أنيا بكلناش نجيشتنا لنا نعداقة وشتعدي بستحتوا واقعنا ناشتنا زلنا نهزبي كباصح بمقبار كاوز أزاتو مهرتات نخترفونا قبرنا ينازلنا أنستني نور من روسوج يوج كوج مجاوي كاج زتحتنا أبرز مرح حسابات كاوز أي زات واقعها جزيوم أي خدنون نمنتاي خبر سلزخونة نزوين مفتاح أبها جرنا النفرنا ينزلنا أزي نهاجرنا خونه نعنا يتقميو مرتوبة طرافنا ميقربا ونا ساو دم مرتنا بس ريتو يقرب سمز يريو مردا يخليو ناتنا مرتي كاوز أي يبلز يزبل أمنت يزلني يوجو ياغرستو مرتو عنده جن كاوز زاتو خنا أوشت يزلو تمساسال مهرتيو جندما اتوم نقادو مهرتنا نابعداقا عموزا لمدي يبلومون يوم إثيوبيا ببعمتو 18 بليون دولار وزعي بمقبار استفلاليو مرتات كابوز أي تأتويا جنادما كابوز أي نقدي الترخ وقتاوي كبر 4 بليون كم زي بلز مرد أتاتات يحبروا يوم نبه زينات أي انتنسقر دما بريزيدانت روسيا فلاديمير بوتين عبلو علي مسارة لمعات يوكرين متقعتي كيفتم تأزاز أم حلاليفهم بريزيدانت أمريكا دونالد ترامبن روسياوي مزنوم فلاديمير بوتينن عبا كيدي تأطو مبال كوينات روسيا يوكرين أدهبهم تزات يومنلهم كلتيوم مرحتي بسلكي أبز قبر ونوح زبال مخكر دحري 3 عامتات وان كوينات أبلعلي حايلن كالوت مسارة لمعاتن زقبور متقعتات أطو زبل سممع نخقبر وسينوم اللهم نازي شعيبو بريزيدانت بوتين أبلعلي مسارة لمعات حيلي يوكرين زفصهم متقعتات تأطو كبلو شعو تزاز مهابهم كابا كريملين زوصو حبريتاتات يردوم بريزيدانت يوكرين فولوديمير زيلنسكي بوغنوم روسيا أبلعلي مسارة لمعات حيلي تقبرو متقعتي تأطو كم زبلت أمريكا انترقاقيزام يوكرين وين عوشتي 3 معلتات تماسالي سقمتي كم توسد تزاريبوم تبلكتي أب موداتا عند غند زينات زعلتي كزخاخركم ممحاش ماكرو قطبة تاوت شرفوت أي كعبن زقباب واقع أب مهدان عبي قدا كم زلوت حبيرون كاب وصاي زاتو مهرتات بوش تعدي بمتكا شرف وصاي ناترف زلو صحافتي قطرم كاب وانا اوان اناوسا كم زركب تقليصوم كاب زينا وصاي بريزيدانت روسيا فلاديمير بوتين عبلعلي مسارة لمعات يوكرين متقعت كيف تصم تأزازم حلاليفو باركة استملكتي مع دزينا بزازينا سلام كتالكم عزينا نمسكن السلام